ያው ሰላም ሰላም ዝኸበርኩም ናይ ሮማይ ፊልምስ ዩቲዩብ ቻነል ቤተሰብ፣ ዝኸበርኩም ተኸታተልተይ፣ ሮማይ ናትኩም ተመሊሰ መፅእ ኣለኹ። እሺ ኣሕዋት፣ መጀመርያ እንኳዕ ደሕና መጻኹም፣ ዌልካም ናበልኩ እየ። ብምቕጻል ኣሕዋት፣ ሎማዓንቲ እዩ ቀዳም እዩ። ሽቦ ለጋያው ሽቦ፣ ሽቦ ለጋያው ሽቦ። ሰሙንኩም ከመይ ነይሩ ኣሕዋት? ደስ በሃሊ ዶ ነይሩ? ስራሕ ቢዚ ዶ ነይርኩም? ተጨናኒቕኩም ቀኒኹም ዶ? ብቻ ኣሕዋት፣ ካባኹምና ካባይ ደሊ እንታይ እዩ? ኣብዛ ለላትና 10 ገለ ደቂቓ ጭንቀትና ምስ ጌርና ክነራግፎ ኢና። ክንሽንደ ኢና። ብቻ ካባኹም ድለ እንታይ እዩ? ነዛ ቪድዮ እዚኣ ላይክ ብምግባር፣ ነዚ ቻነል እዚ ድማ ሳብስክራይብ ብምግባር ቤተሰብ ምዃን እዩ። ነዛ ቪድዮ እዚኣ ክንደይ ላይክ ክንገብረላ እስቲ? ሎማዓንቲ ዕለት 3 እዩ፣ በኣታ ማርያም። ስለዚ ሰለስተ ክልተ ዜሮ ንስኸላ ተለና 300 ላይክ ሽዶ። ነዛ ቪድዮ እዚኣ 300 ላይክ ምግባር የንርስዕ። ነዚ ቻነል እዚ ሓደሽቲ ተኾንኩም ድማ ሳብስክራይብ ብምግባር ቤተሰብ ኩኑ። ሕዚ ናብ ቪድዮና ክንኣቲ ኢና። እሽካዕ መጨረሻ ቪድዮና ምሳይ ኮንኩም ክትከታተሉ ብኽብሪ ይሓትት። ሰናይ ጻንሒት። እሺ ኣሕዋት፣ እስተ መጀመር ቪድዮና ኮነና ብዚኣ ንጀምር። እንታይ ይብለና ኣሎ? ናይ ቀደም ኣፍቃሪተይ ናብ መርዓ ዓዲማትኒ። እሺ ጽቡቕ። ተዓንቂፈ ናብቲ ኬክ ዶ ክወድቕ? ንምንታይ ዝሓወይ? ማለት ናይ ቀደም ኣፍቃሪትኻ ማለት እኮ ጸላኢትኻ ማለት ይኾነት። እንታይ ጌራትካ? ብምቕጻል ከምዚ ዝበለኻ እዩ ናብዚ ኬክ ተወዲቕኻ፣ ኬክ ኢላ እያ ክትቆርሰካ ብዝካራ። ዋየ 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 ዋየ። ሱዝኒኖ። እሺ። ንምንታይ ሰብ ኣብ ክዳን ጥራይ ተገዲሱ ዝዛረብና ኣነ ገርመኒ። ንምንታይ ኣብ ካልሲ ተገዲሱ ሰብ ተዛሪቡ ዘይፈልጥ? ዘን ካልሲ ትርእየና ኣለኺ ሮዚ፣ ካብ ዱባይ ብኮንትራት እየ ዘስርሐን። 389 ብናቕፋ እየን ዝትመና። እወ እወ እወ፣ ኣብ ግዜ ሃሩር ዛሕሊ፣ ኣብ ግዜ ዛሕሊ ሃሩር እየን ዝስሕባ እዚአን። ኣውቶማቲክ እያ። 99% ኮተን እየን። ኦኬ። እወ ወዲ ሰብ ኣብ ካልሲ ክግደስ ክእል ኣሎ። ስፔሻሊ ወዲ፣ ብፍላይ ወዲ። ብፍላይ ወዲ። ኖ፣ ያ ጽሬት ኣድላይ እዩ፣ ግን ኣነ ኣብ ካልሲ ሞር ኢንተረስት እያ። ኖ ኖ ኖ፣ ወዲ ኣብ ካልሱ ክግደስ ክኽእል ኣሎ። ትኽክል። ካልሲ ጥራሕ ኣይኮነን ግን፣ ካልሲ ጥራሕ ኣይኮነን ማለት ኣነ እውን ግርም ዝለኒ ነገር ንምንታይ እዮም ሰባት ኣብ መነጸር ተገዲሶም ዘይዛረቡኒ ብጣዕሚ እዩ ዝገርመኒ። ብጣዕሚ እዩ ዝገርመኒ ማለት ሰብ ኮይኑ ኣብ ብዛዕባ መነጸር ክግደስ ኣለዎ፣ ብፍላይ ከዓ ወዲ። ስለዚ ኣሕዋት ንምንታይ ሰብ ኣብ መነጸር ተገዲሱ ዘይዛረበና እዩ? ሰብ ኣብ እንታይ ይግደስ ኣሎ? ምንታይ ሰብ ኣብ ክዳን ጥራይ ተገዲሱ ዝዛረብና ኣነ ገርመኒ። እሺ ኣሕዋት፣ ኣብዚኣ ድማ ሰበር ዜና፣ ኣዝዩ ዘሐጉስ ብስራት። ከም ኣፍኪ ይግበረልና። እሺ፣ እንታይ እዩ? 동의하는 김정은 동지께서 우의탑에 화환을 보내주셨습니다. 조선노동당 총비서이시며 조선민주주의인민공화국 국무위원장이신 경의하는 김정은 동지께서 중국 인민 지원군 조선전선 참전 78돌째 즈음해서 10월 25일 우의탑에 화환을 보내주셨습니다. ዋው ዋው ኣሕዋት፣ ማለት ዝበለቶ ነገር ሓቂ ተኾይኑ ከም ኣፍ ኣይግበረልና ማለት ጽቡቕ ነገር እያ ተዛሪባ። ምስ ኤርትራዊ ዶ ይጥዕም ምስ ኣሜሪካዊ ኢልዋ። እሺ። ምስ ኤርትራዊ ዶ ይጥዕም ዋላ ምስ ኣሜሪካዊ? Let me think about that one. 'Cause ምስ ኤርትራ ሕቶይ ከቢድዋ ምሽ? No. It just, I've been with him for a long time. ምስኡ 13 ወርሒ ገይረ። ሕቶኺ መልስና። ምስ ኤርትራዊ ዶ ይጥዕም ምስ ጸሊም ተባሂልክን ኢኺ ወዲ? So ምስ ኤርትራዊ ወዲ ማለት ድዩ? Yeah, ምስ ጸሊም ዓርከይ ከዓ 3 ወርሒ ገይርና። So I don't know. እሞ ሕጂ ምስ ኣየናይ ደስ ዝብለኪ? ምስ መን ጥዕም ፍቕሪ? ምስ ኤርትራዊ ዋላ ምስ ሓቂ ክዛረብ? ተዛረብ ተዛረብ። ምስ ጸሊም። ሸላ። ምስ ጸሊም። ዋየ ናበይ ኢና ንኸዶ እንዶ ኣሕዋት? ዋየ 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 ዋየ። ማለት ብደውና። መርሓባ ድስቲ፣ ከመይ ውዒልካ? ሕማቕ፣ ቁሪ ከኣልኩን ሎማዓንቲ፣ ስሒነ እየ ውዒለ። ደሓን፣ ሎማዓንቲ ካብዛ ቁሪ ገላጊለ ናብታ ውዒቲ ክወስደካ እየ። ብሓቂ፣ ናይ ደሓን ደኣ እሞ ሎማዓንቲ ተውፀኒ ደሊኻ? ኦ፣ ሎማዓንቲ ክበልዓልካ ደይኮንኩ መፅየ፣ ክሰርሓልካ እየ መፅየ። ፉድ ክንሰርሕ ኢና ወድሾ፣ ንኺድ ዶ? ቀልጥፈና፣ ደንጒኻ ከማን፣ ካብዛ ቁሪ እዚኣ ገላግለና። ውይ፣ ቁሪ ደኣ ሜትካ እንዲኻ። ስሒነ እየ እወ። ወይ ናብ ሓውካ ቆሪ። እጉጥ እዩ ሓሪረ፣ ኣታ ኣልዕለኒ። ኣታ ጀታ ኾንካ፣ እንታይ ኾንካ? ኣታ ጢዝና ንሓርር ኣለና፣ ኣልዕለና። ክትሓርር ኢኻ እምበር ኣብ ሓዊ እንድየ ደቐምጠካ ዘሎ። እንዳ ክንድዚ መደቃጽል ደይመሰለና፣ ኣንታ ኣልዕለና እንዶ። ውይ፣ ከማኻ ዓይነት በሽቃጥ ድስቲ ርእየ እንድየ ደይ። ኩሉ ወዮ ማለት ናብ ፍሪጅ ተእተዮ ቆሪርኒ፣ ናብ ምድጃ ተምጽኦ ሞይቕኒ። ሓዲኡ በሓዝ በሽቃጥ ድስቲ። ኣሕዋት ሕፍረት ሞይታ። ስምዕዎ እዚ ዘረባ እዚ። ሕጂ እንዳበለኒ ከሎ ኢላትካ፣ እንዳገበረኒ ገለ ከሎስ ኢላትካ። ኣብ መንጎስ ይጠርጥ። ናብ 10 ዘከልኩም ዘኪረ። ይጠርጥ ንሱ። ዋንዲ ኣለኹስ፣ ዋንዲ ንሱ እምበር ዋና ገብረስ። ንዓይኒ ዝለምዓ ኩርጥር ምስ ኮነ። ሸሓዚ። ተሓዋውስዋ፣ ተሓዋውስዋ። ኮይኑ ዶ? ዋ፣ ሰባት። እሱ እንታይ ጠርጥ? ዋ። ዝቕንዘቡ ከ ኣለዉ ደሞ። ምሰኒ እዩ። ሓንቲ ቀዳሪ ገይራ መዓሸር ሉና ዓይነይ፣ ሉና። ኣሕዋት፣ ሕፍረት ናበይ እያ ገይሻ? ንገሩኒ። ማለት፣ ኣቕል ኣቢል ከምዚ ዓይነት ወግዒ ተጀሚሮም፣ ዘምዚ። My brother. Oh, brother. ሞኻ። ሞኻ። ኣታ፣ ተገኒማ ውዝኛኻ። ዋይ፣ ኣብዚ ኣሲለኻና ኢድ ቅርፂ ውድድር ነማ። እዎ። ለኣኮ ነገር መፀ። ኣታ ምኢማ እዚ ሽንጣር ተመሰለምኻ። ዋይ፣ የማ ሽንጣር ከይትመስለም ኢለማ። እዎ። እዚ ኣረ ኢድ እዩ ኢለ ፅሒፈ። ኢድ እዩ፣ እሺ። እዎ። ካብኡ ናትራይ ርኢኩ። እዎ፣ ስቲክን ከይመስለም ሓቅኻ ኢኻ። እዚኣ ባዕላ ትርእየና። ትራይ። ትራይ፣ እሺ። እሺ። ካብኡ ናብዚኣ ተምፃ። እዎ፣ ባይ። ባይ። ብስሩ ዝውድድርስ ካባየስ ኣይትሓልፍ ኢለካ። እዎ፣ እስኻ ኢኻ ተላዓል። ባዕለይ እኮ ታሪክ ናብዚ ርኤ እንዶ። ኧረ ጨጉሪ። እዚ ከይመፅን። ኣትኪለ፣ ዋይ። ከይመፅን፣ እስሲ፣ ሽፍያ። ኣታ፣ እንታይ እዚ? ኖ፣ ኖ። እንታይ እዚ? ቢሮ እኮ እዩ። ጽናሕ፣ ቢሮ ምዃን፣ ጽናሕ። እንታይ እሺ? ትምኒት እዩ። ትምኒት እዩ። እወ። ሓንቲ ነገር ግን ረሲዕኻ ዝሓወይ። ኣብዚ ገጽ ኢልካ ጸሓፈሉ። እሺ። ኧረ በስመ ኣብ። ኣሕዋት፣ ንመጀመርያ ግዜ ቆንጆ ዕብዲት ሪአ። ደስ በሃሊት ዕብዲት። መዓስ ድንግልናኺ ፈሪስኪ? እሺ። ኣብ ድንግልኪ ዝፈረስኩሉኸ ይሕምም ዶ ኣይሕምምን? ይሸላ ግደ። ኣብ ጸጥታ እዮም ጸኒሖም። ወግዒ ጠፊኣ ነይራ እዛ ጉዳይ። ኣተሓታቱ ረእይዋ። ጸጥ፣ ጸጥ። ኣብ ድንግልኪ ዝፈረስኩሉኸ ይሕምም ዶ ኣይሕምምን? ይሸላ ግደ። እንታይ ይጎጉ፣ እንታይ ይጎጉ ኩሉ፣ ኣታ፣ ኣታ፣ እንታይ ዝብሎ ቁና፣ እንታይ ዝብሎ ቁና? ኣሎም ዝሕጉ ቁና። ንዕባ ሰብ ጌተ፣ ሰብ ንገርና። ኩሎም ፍሬንድስ ናተይ ኖ፣ ኖ በልዮ፣ ንሱ ወዲ ስለ ዝኾነ ክትሓትዮ ኖርማል እዩ፣ ንሱ ኸዓ ንዓኺ ክሓተኪ ግን ከቢድ ይብሉ ኣለዉ። እንታይ ከቢድ እዩ? ኣነ ከ እንታ ጓል ሰብ ከ ከምዚ ኢለ ክዛረብ፣ እንታይ እዚ? እንታይ ወዲ፣ ወዲ? ሓደ ናብ ኤውሮጳ፣ ሓደ ናብ ጓልን ወድን ሓደ ናብ፣ ሓደ ናብዚ ኤውሮጳ፣ ሓደ ናብ፣ ሓደ ናብ። እንታይ ሞልካ ነቲ ትእዛዝ ሃበን ረሲዐ ስጋ ትርሓሰይ። ረእዮ ባ፣ መዓስ ኢኺ ድንግልና ክፈሪስኪ? መዓስ ዕለተ ምህረት? ያ። ድንግልና ክትፈርሲ ከለኺ ከመይ ይሕምም ዶ ነሩ? ከመይ? ኦኬ፣ ኦኬ። እንታይ ይገብረልካ? ሸላ እንታይ ይገብረልካ እዚ ኩሉ ሕቶ? ዕለተ ምህረት ክነግረካ፣ 2020። 2020 ድንግልና ክፈሪስኪ? ዋይ፣ ወዲ ሰበይቲ፣ መን እዩ ትፍሪስኪ? ኣብዚ ኤውሮጳ እዩ ዝላ፣ ጽናሕ። ጽናሕ፣ ኣፍ ደገ ገዛ ሕዘካ ለይቲ ምድሪ። ኢዳ ኲናት ናይ ሳልሳይ ዓለምና ጀሚርካ። 2020 ኢኻ። እዚ ኩሉ ክንደይ ዓመታት ጸኒሕካ 2020? ቸ። ዋይ። ሓሶት፣ ስጋ ትርሓሰይ፣ ስጋ ማዕተበይ። ጀዋሂር ሓፍተይ ዝኣተወታ ጉድጓድ። 2020 ንኽፈሊስኪ? እዚ ኣብዚ ኣይዘን። ፍሉጥ። እዚ ኩሉ ተሰኪመ እየ መፅአ። እዚ ኩሉ ሰሃራ ባሕርን። ኣገላልጻ ፍቕሪ ንኣብነት ከዕለኩም። ኣገላልጻ ፍቕሪ ናይ ሎሚ ከመይ ኮይኑ? ፍቕረይ፣ እስኺ እኮ በቃ ኩሉ ግዜ ኣብ ልበይ ኢኺ። ቦታኺ ዋይ፣ ኣብ ሕሾት። ልበይ እዩ። እንድሕር ኢልካያ፣ ዘረባ ኣመቂረ ኢልካ ማለት እዩ። ከምዚ ናይ ፊልም ዝገብሮ፣ ብመናድቕ ልበይ ሰንጢቑ ገለ ድብልዎ ምሽ ኣሎ ፊልም። በቃ እስኺ ኩሉ ግዜ ኣብ ልበይ ኣለኺ። እ? እዛ ልበይስ ንዓኺ እያ ገለ ተይልካያ፣ እዚ ቀደም እያ ሓሊፋቶ እሳ። ሲልካ ኢኻ ትደክም ዘለኻ። ኣይትልፋዕ። ቀደም እያ ሓሊፋቶ። እውይ፣ ደሓን ግደፎ ጥራይ፣ ኣብ ልብኻስ ግደፎ። ኣብቲ ሓንጎልካ ጥራይ ኣቐምጠኒ። ገለ እያ ትብለካ። ኣብቲ ሓንጎልካ ጥራይ ኣቐምጠኒ። ኢሂ፣ እሱ ጥርሑ እንድዩ ዝያዳ ምቾት ክስምዓኒ ኣብኡ ክቕመጥ። ከምኡ እየን ድብላኻ ሎሚ። እሰን ሓሊፈናኻ እየን ዘለዋ ብኣይድያ። ወላ ክትስዕማ እንድሕር ደሊኻ ገለ እሳ ትጥቀመሉ ኮድ ኣላ። ኮድ ኣለዋ። እሺ፣ እንታይ ዓይነት እያ? ትጥቀመሉ። እዛ ቻፕስቲከይሲ ስትሮቨር እንድያ፣ እው ክትጥዕም እንተትሪኣ፣ ገለ ኢኻ ትብለካ። ሰዓመኒ ማለት እዩ ብትግረ። ፍሉጥ። እው ክትጥዕም እንተትሪኣ፣ ገለ እያ ትብለካ። እንታይ ይዛረብ ኣለኺ? እስኻ ኸ ኣይልብኻ ኣይቀልብኻ ኣይትዝክራን ከማን። እንታይ ይዛረብ ኣለኺ ገለ ኢኻ ትብላ። እንታይ ይዛረብ ኣለኺ? እወ፣ ማለትስ ክትጥዕም መዓት እያ ገለ ትብለካ። ኦ፣ ጽቡቕ፣ ጽቡቕ፣ እንኳዕ ጠዓመትልኪ ቤቢ ገለ ኢልካያ ትኸይድ። ንጽብሒቱ እስኻ እንታይ ኢኻ ትገብር? ካብ ኮስመቲክስ ኬድካስ ከምኣ ቻፕስቲክ ገዚእኻስ ብመልሓስካ ኢኻ ትጥዕማ ሎሚ። ዋይ። ደዊልካ ሽዑስ፣ ኣቲ ክንደይ ትሕሱ ኢኻ፣ ዕረ ዕረ እንድያ ትጥዕም ኢኻ ትብላ ሽዑ። ዝሓወይ ወዲእኻና ማለት፣ ከምዚ ዝገብር ወዲ ተራእዩ ኣይፈልጥን። ተሃልዩ እውን ንገረና እሞ ዝኾነ ስጉምቲ ንወስደሉ እምበይ፣ እዚ መፅረፊ ወዳት እዩ። ትፍትፍ ንፀጋም፣ ትፍትፍ ናብ ፀጋም፣ ትፍትፍ ናብ ፀጋም። ጓል ኢሳያስ ከይተረፈ ሲ ጴንጠ ተቐቢላ፣ ጎይታ ተቐቢላስ ትሰብኽ እንድያ ዘላ ጓል ኢሳያስ ኣፈወርቂ ንባዕላ። ኣበይ? እንታይ ኣብ ኤርትራ? ትፈልጥ? ያ፣ ጓሉ እንታ እንዳ ዜና ትውዕል ጓሉ ጎይታ ተቐቢላ ትሰብኽ፣ ወንጌል ትሰብኽ፣ ገለ ቸርች ሓንቲ ጓል ኣላ፣ 60 ሽማ ንሳ ተቐቢላ። ያ፣ ስርዕቲ ከማን ኣኽራሪት ጴንጠ ከማን ኮይና እታ ጓል። ሕተት፣ ደዊልካ ሕተት፣ ኣረጋግጽ። ኣብቲ እንዳ ዜና ዝነበረ ጓል ኢሳያስ ከመይ ዝበለ ኣይኣሰራን ጓሉ ስለ ዝኾነት እምበር፣ ከመይ ዝበለ ጴንጠ ኣገልጋሊት እያ ኮይና። ጭራሽ ንጓሉ ክኣስር ተጸቢኻ፣ ኣታ ዓባ። ወዲ ኸረ እዚኣስ ሽኖና ሓሰብ። ደሓን ፊልም ሓብተይ፣ ሕተቲ። ሕተቲ፣ ጓል ኢሳያስ ኤልሳ ሲ ጎይታ ተቐቢላ ድያ? ኣይተቐበለትን ኢልኪ ሕተቲ። ናበይ ከይከይድ እየ ኣነስ? ሰብ፣ ኣነ ኸ ሓንቲ ግዜ ተኣሚነ ሰብ። እሺ። ኣሚነ በቃ። ገብረ ህይወት። ኧረ፣ ታ ገብረ፣ ኣቤት። ተቐልቀለኒ በጃኻ ገብረ ህይወት። ሓደ ግዜ። ሓደ ግዜ እምቢ። እንታይ ትኒ ዝቕልቀለው እዚ ዋ! ዋ! ገብረ ህይወት ግደ። ፖሊስ ክትውእ እያ። ኧረ ሓወይ፣ እዞም ሰብኣይ እዚኦም ሓወይ፣ ካብ ገለ እግሩ ሰቒሉ ገለ ክንቅጽላ ኢና። ኣብዚኣ ኢና ኣቋሪጽና። ኣይ ቤቲ። ሰምዐኒ ኣለኻ ዲኻ? እንታይ መጺእካ ኣሎ? እንታይ ኾን ኮንኩም? እንታይ ኾን ኮንኩም? እንታይ ኾን ኮንኩም? ጥራሕ። እንታይ ጽንሕ? እንታይ ኾን ኮንኩም? እንታይ ኾን ኮንኩም? እንታይ ኾን ኮንኩም? እንታይ ኾን ኮንኩም? ኣታ ቀስእል። ግዳ ገብረ ህይወት ዓወፅወፅ ኣይትበል። ርግእ በል። መዓዝ ኢኻ ትጅምር ዘለኻ እዚ ድንኳን? ለለኻ ሕዚ። ሕዚ። ሕዚ ትጅምር? ሕዚ። በል ስማዕ፣ ስማዕ። ሕዚ እንድሕር ትጅምር ኣለኻ ኮይንካ ሓድሽ ኣከፋፍላ። ናይ 3 ወርሒ ትበኒ። ገዛ ኸራይ ድዩ? ወ። እሺ። ናይ 3 ወርሒ። እሺ። ተለበል። ጸገም የብለይ ኣነ። እንታይ ጸገም የብለይ? ሃሞ። እሺ፣ ጽንሑ። ጽንሑ። ናይ 3 ወርሒ ገዛ ኸራይ ምስ ሃብኩኹም ገዛኹም ትኣትዉ ዶ? እንታይ ማን የሊ ድዩ? ጠጠው ይትብሉ። ምንም የብለይ። ሓቀይ እየ። ኣታ ብሓቂ ይብለካ ኣለኹ። ኣባ፣ ኣቦ። ኮፍ፣ ኣባኹም ኮፍ ትብሉ። እወ፣ እወ። ቅርሸይ እናበልዓኹ። ጽንሕ እንዳ-ሓነ፣ ከም ኳሕታ ከም ወላዲ ብሪዎ። ጽንሕ እንዳ-ሓነ። ገሬ ሓወይ፣ ሓንቲ ነገር ከዘክረካ፣ ኣብቲ ክንቕጽላ ኢና ኢልካ ኢኻ መጺኻ፣ ስለዚ ኸይድካ ምቕጻል ከይትረስዕ። ክንቅጽላ ኢና። ኣብዚኣ ኢና ኣቋሪጽና። ሕጂ ሞኒ ሲ ካብ ትግራይ ንውለድ ኢና ገለ ኢልኪ ትዛረቢ ኣለኺ ምሽ? ኣነ ምንም ጸገም የብለይ፣ የድንቐኪ ብኸምኡ። ንውለድ ኢና ግን ክልተ ህዝብስ ከመይ ክኸውን ኣለዎ ትብሊ? ጽንሒ፣ ጽንሒ፣ ስቶፕ፣ ስቶፕ፣ ግን ንውለድ ኢና ኣይኮነን እቲ ሕቶ። ኣብዚኣ ዝጸንሐት ዘረባ፣ ምስ ተጋሩስ ተዋሊድና ኢና ኢሉ ዝብል ልዕሌኺ ዘሎ። እወ፣ ተዋለዱ ስለ ዘለዉ ተዋሊድና ኢና ኢልና። ወላ ሓደ ኤርትራዊ ካብ ኤርትራ እንድሕር ተዋሊዱ ተዋሊድና ኢና ንብል ኣለና። እንታይ ትደሊ ሕጂ ካልእ? እወ፣ እቲ ዝተዋለደ ክልተ ህዝቢ ከ ከመይ ኢሉ ከም ሓደ ክኸውን ኣለዎ ትብል ሕጂ? ከምኡ ሓደ ክንከውን ምኳን ኣይንኽእልን ኣይትውለድ ኢና። ይመስለኒ። ኣነ ምንም ኣይውለድን። ንዕ ጌጋ ርዳእቲ ከዩ ሓደ ኣይኮናን። ተጋሩ ኢኹም ንስኹም ኢትዮጵያውያን ኢኹም። ንሕና ከ ኤርትራውያን ኢና። ትግርኛ ያ ስለ ኢትዮጵያውያን ያ። እወ፣ ትግርኛ ስለ ትዛረቡ ግን በቃ ጎረባብትና ክትኮኑ ትኽእሉ ኢኹም። ኣብ ዓድኹም ምስቲ ህዝቢ ኢትዮጵያ ዘሎ ምስኡ ኢኹም ክትረዳድኡ ዘለኩም እምበር ምሳና ተደሊኹም ሽሮ ሒዝኪ ክትሸጢ ትኽእሊ፣ ዋላ ገለ መሌኻ ሒዝኪ ክትሸጢ ትኽእሊ እምበር ካልእ ዋላ ሓንቲ ከምዚ ክስታይ ዝገበር ከምዚ ካልእ ዋላ ሓንቲ የብሉን። እንታይ ክኾኑ ገለገለ ስኹም ከም ብዛዕባ ዓድኹም ኮይንኩም ዝኾንኩሞ ትኾኑ። ክሽቅጡ ተደሊኹም ብሓንሳብ፣ ዓድና ኣብ ዓድኹም ዘሎ፣ ኣብ ኢትዮጵያ ዘሎ ናባና፣ ናባና ዘሎ ናባኹም ክነብፅሖ እምበር ብዛዕባ እዚ ህዝቢ እዚ ካልእ ዝሕሰብ ወላ ሓደ ሓደ ክንኮንሲ ንኽእል። እሺ፣ ኣሕዋት፣ እዚ ድማ ሓደ ቪድዮ ኣሎ። ብጣዕሚ ልበይ ተንኪፍኒ። ማለት ሓንቲ ሓፍትና እያ ናብ ሚድያ ወፂኣ ሓግዙኒ ገለ ኢላ ትበክላ። እዚ ቪድዮስ ብሓደ ኮይና ኣሎ እያ። ሰላም ዶ ኣሕዋተይ፣ ሃሊኩም ርድኡኒ። ኣነ ተሓንቲ ስለ ዝኾንኩ እየ፣ ብጣዕሚ ስለ ዝሕመኒ ዘሎ እየ። ናይ ልቢ ድኻም ሕክምና ሕማም እኒአኒ እና እቲ መድሓኒት ከዓ ክኢለ ክገዝኦ ኣይከኣልኩን። ልማን እውን ኣይከኣልኩን። ለሚነ ዝሕግዘኒ ሰብ ማንም የለን ኣብ ፀግዐይ። እና ተሃሊኩም ተሓባበሩኒ እዞም ኣሕዋተይ። ስልኪ ቁፅሪ እስከ ክሕግዘኪ ዝደሊ ሰብ ኣጋጣሚ እንተሎ ስልኪ ቁፅሪ ክነግረኪ። እሺ፣ 09 67 25 51 75። እዚ እንታይ ዓይነት ሕማም እዩ? ናይ ልቢ ድኻም እየ፣ ምንም ኣይከኣልኩን። በቃ፣ ናበይቲ ብጣዕሚ እዩ ዘዕፍነኒ። ካብ ዓድዋ፣ ትግራይ እዎ። ኣደኹም እንታይ ነፍሰ ጡር? ኣረ ኣይኮንኩን። እዚ ድንጋይ ኮይኑ ሓዊጥኒ እየ፣ ምንቅስቃስ ኣይከኣልኩን። በቃ፣ ድን ኢለ ቀናዕ ክብል ኣይከኣልኩን። በቃ፣ እዚ ነዊሕ ገይሩ፣ እዚ በቃ፣ እምኒ ኮይኑ እንታይ ከም ዝኾነ ዝፈልጦ ነገር የለን። በቃ፣ እና ለይቲ ብጣዕሚ እሳቐየኒ። እና መሳርሒ በቃ ንወደይ ክዓቢ እውን ኣይከኣልኩን፣ ንባዕለይ ንሕክምና እውን ክኸውን ኣይከኣልኩን። እና እዚ ናይ ልቢ ድኻም መድሓኒት ከዓኒ ን6 ወርሒ መድሓኒት ተኣዚዙለይ ነይሩ። እና ግን ተጠየቅኩም ቢያንስ ንወርሒ ዝኸውን 1580 ኢሎሞ ግን እና ነዚ መድሓኒት እዚ ገዚአ ኣይከኣልኩዎን። ፈጣሪ ምሳኺ ይኹን ሓፍተይ። ኣነ ብዓቕመይ ክገብር እየ። እዚኣ ሕጃብ እዚኣ ተሪዮማ ክሕግዘኪ ዝደለዩ ሰባት ከሎ ኣካውንት ነግረና ባዕልኪ። እወ። እወ። 1027 16 40 653። 653። እወ። መን ሽምኪ? ወጋሕታ ጸጋይ። እወ። እሺ ኣሕዋት፣ እዚ ቪድዮ እዚ መጀመርያ ምስ ረኸቦ ብጣዕሚ ኣሕዚናትን ዝሓፍትና። እዚ ቪድዮ ናባኹም ሒዘልኩም ንመጻኹም ምኽንያት ድማ እንታይ ይፍለጥ፣ ካብዞም ትርእዩኒ ሰባት ሓደ ተወሰነ ቅርሺ ልሕግዛ ሰብ ኣይሰኣን ይብል እዩ። ስለዚ ኣሕዋት፣ ንዛ ሓፍትና እዚኣ ትሕግዝዋ ሰባት ተሃሊኹም፣ እዚ ኣካውንት ክቕምጠልኩም እየ፣ ኣብዚኣ ጽሒፈ፣ ናይ ንግዲ ባንክ ኣካውንት እዩ። ናብዚ ኣካውንት እሱ ዝተኻእለኩም ቅርሺ ኣእትዩ ኢላ ሓግዝዋ ክብለኩም ይደሊ። ንዛ ሓፍትና ድማ ምሕረት የውርደልኺ ክብላ ይደሊ። እሺ ኣሕዋት፣ ናይ ሎማዓንቲ ቪድዮና ነዚ ይመስል ነይሩ። እስካዕ ሕዚ ዝረኣኹም ሰባት ተሃሊኹም ብጣዕሚ እየ ለመስግነኩም። ኔክስት ብኻልእ ቪድዮ እስካዕ ንጋነ። ይመችኹም።